ሰላም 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 ክቡራት ተዓዘብትና፣ ነዊሕ ነዊሕ እዋን ኮይኑ፣ ኦልሞስት ዓመትን ገለን እኮ ቀሪብና። ካብቲ ናይ ሓሙስ ሓሙስ ናይ ቀንደል ዝምህር ነበርኩ፣ ኣብ ናይ ጃዮ ዝመላለሶ ነበርኩ። ግን ስራሕ ከኣኒ ኣብቲ ተግባራዊ ንብዙሕ ዓመታት ኣብ ትምህርታዊ ተኣሽሙ ድዩ ነይሩ። ሕጂ ኸኣ ኣብ ኣክሽን ኣብቲ ናይ ትምህርታዊ ዝነበረስ ኣብ ተግባር ንገብሮ ስለ ዘለና ኣብ ዩጋንዳ፣ ኣብ ትሕቲ ኣምላኽ ከኣኒ ካብ ስትረንግት ንስትረንግት ትብልዎ እንግሊሽ እንዳበርታዕና ንኸይድ ኣለና። መዓት ፋሚሊታት እንዳሓገዝና ንኸይድ ኣለና። እንሰውቲ እዋን ወይ ነቲ ግዜስ ኣብኡ ስለ ዝጠፍእ ዘሎ እዩ። So that's why ጠፊእና እምበረይ ብሓንሳእ ኢና ዘለና። ብዙሓትኩም እውን ስቲል ብኮንሰልቴሽን ከምቲ ናይ ቀደም ብቐሊል ኣይርከብን ኣለኹ። I know፣ ብቆጸራ እዩ ዝበሃል ዘሎ። ንሱ ኸኣ ሙሉእ መዓልቲ ኣብ ኣሰስመንት፣ ኣብ ሪፖርት ራይቲንግ፣ መምሃራን ክትምህር፣ ኣብ ቴራፒ ስለ ንውዕል ዘለና እሞ፣ ሕጂ ግን ተመሊስናኩም ኣለና ምስ ሓደ ናይ ብሓቂ ኣብነታዊ ዝኾነ ሓውና ካብ ኖርወይ፣ ዳንኤል ሽሙ ማለት እዩ። ንምንታይ እየ ኸ ኣብነታዊ ዝብሎ ዘለኹ? እቲ ናይ ኦቲዝም ኣዌርነስ ዋላ ደኣ ክንደይ ዓመት መዳና መዳና ኣነስ ከምዚ ብተግባር ብናይ ወደይ ምስ ተኣሽሙ እንዳረኣኹ፣ ኤግዛምፕል እንዳተዛረብኩ፣ በቲ ሞያ ክንደይ ዓመት ምሂረ፣ ኣትሊስት በቲ ናተይ ወገን ማለት እዩ። እስኪ ሰብ ርድኦ ኣሎ ሎምስ ገለ እንዳበልካ ክትከይድ ከለኻ፣ ከምኡ እውን መዓት ከኣ ኣብ ናይ ሶሻል ሚድያ ከኣ ትምህርቲ ኣሎ። ግን ኣብቲ ኣዌርነስ ዝበሃልን ኣብቲ ኣክሰፕተንስ ዝበሃልን ግን ስቲል ዓቢ ጋግ እዩ ዘሎ። ኣብቲ ኣክሰፕተንስ ሕጂ ወለዲ፣ እስፔሻሊ ወለዲ ይቕበልዎ እዮም እቲ ነገር። ተቐቢሎም ግን ናይ ብሓቂ ከምዚ እስከ ተቐቢልናዮ ኣለና ግን ዳርጋ ከሲርናዮ ኢና እቲ ቆልዓ እውን ከሲርናዮ ኢና እታ ቆልዓ እዮም ዝብሉ። ዋላ ደኣ ብኣፎም ኣይበልዎ እምበር በቲ ኣተሓሳስብኦምን በቲ ርድኢቶምን ተንብቦ ኢኻ። ገለ ገለ ከኣ ይመልቆም እዩ። ኣለዉ ወለዲ ሕጂ ዋእ ነዛ ቆልዓ ነዛ ኦቲዝም ዘይብላ ጓልናሲ ኣብ ጥዑይ ቤት ትምህርቲ ክንወስዳ፣ ነዚ ወደይ ከሲረስ ነታ ቆልዓ ከኣ ክኸስራ ኣይደልን እየ ዝብል ዘረባታት ትሰምዕ ኢኻ። ሕጂ ንዓይ ብጣዕሚ ንሱ የጉህየኒ እዩ። ንምንታይ እታ ኩሉ ሻዕ ዝብላ፣ ጽባሕ ንጎ ሎሚ ኣለና፣ ጽባሕ ንጎ የለናን። እዞም ደቅና እዚኦም ግን የስ መውዓሊ ንገብረሎም ኣለና። ኣብ ኤሮጳ፣ ኣሜሪካ፣ ካናዳ ገለ ዘለኹም ከኣኒ፣ መንግስቲ እውን ባዕላ ዳርጋ ተኣልዮም እያ፣ ምእላይ ጥራሕ እዩ። ግን እንታይ እዮም ክኾኑ እዞም ደቅና እዚኦም ኢና ንብል ዘለና። ንሕና ንዩጋንዳ ምምጽኤይ ካብ ዓዲ እንግሊዝ ተስፋ ኣለዎም እዞም ቆልዑት እዚኦም። ካብቶም ዝበለጹ ጂኒየስ ዝኾኑ ቆልዑት ክንገብሮም ንኽእል ኢና። እቲ ተስፋታት ከኣኒ ግዜ ደኣ እዩ ዝወስድ እምበር ኣሎ ኢና ንብል ዘለና። እስፔሻሊ ብንኣሽቱኦም ድሕሪ ሒዝካዮም ኮይንካ ማለት እዩ። ሕጂ እቲ ካልእ ወላዲ፣ ኦፍ ኮርስ ከምዚ ቤት ትምህርትና ከፊትናዮ ዘለና ሕጂ ብዙሕ ትሰምዕ ኢኻ። ናይ ክልቲኦም ኢና ኢንክሉሲቭ ኢና ከፊትና ዘለና። ናይቶም ኦቲዝም ዘለዎምን ዘይብሎምን። እቶም ካልኦት እንታይ ይብሉኻ? ኣብ ኦቲዝም ዘለዎም ትምህርቲ ቆልዑት ደቅና ኣይነምጽን ኢና ይብሉኻ። ኦኬ፣ ናቶም ቅቡል እዩ። ኣብ ወለዲ ግን ስቲል ንዓይ ናይ ብሓቂ ውሽጠይ ትበልዓኒ ዘላ፣ ተቐባልነት ኣይረኸቡን እዞም ደቅና። መንፈሳዊ እዩ እዚ ነገር እዚ ኢና ንብል ዘለና። ንሕና ግቡእና ኣብ ትሕቲ ኣምላኽ ንገብር ኣለና። ከም ወለዲ ከኣኒ ተቐቢልናዮ ብጽቡቕ መንፈስ። እግዚኣብሔር ኣይጋገይን ስለ ዝኾነ ብጽቡቕ መንፈስ ተቐቢልና ነዞም ደቅና እዚኦም፣ ሓቦ ጌርና፣ እምነት ጌርና፣ እቲ ብልጫታት ትማሊ ድዩ ብቐዳማይ ከማን ሼር ጌረ ኣብቲ ናይ ግሩፕ ዋትሳፕ፣ ሓደ ኣብ ዓዲ እንግሊዝ ጸሊም እዩ። ስጋዕ ወዲ 11 ዓመት ኣይተዛረበን። ስጋዕ ወዲ 18 ዝኸውን ከኣ ኣይጸሓፈንን ኣየንበብን። ንመጀመርታ ግዜ ኣብ ናይ ሂስትሪ ናይ ዓዲ እንግሊዝ ግን ወዲ 37 ዓመቱ፣ ዓሚ እዩ ነይሩ እዚ ሕጂ፣ ወዲ 37 ዓመቱ ፕሮፌሰር፣ መጀመርታ ጸሊም ፕሮፌሰር ኣብ ኬምብሪጅ ዩኒቨርሲቲ ኮይኑ ኣሎ። ካልኦት ካልኦትን መዓት ኣብነት ኣለዉ። ናብኡ ደረጃ ንኽትበጽሕ ግን ናቱ ሂስትሪ ንኽተንብብ ከለኻ ግን ኣዲኡ እንታይ ገይራ? ከመይ ገይራ ኣዕብያቶ? ከመይ ገይራ ተቐቢላቶ? ከመይ ገይራ ፕራውድ ኮይና ኮሪዓ፣ ሕብእብእ ዘይብሉ ከይሓፈረት ግን ከመይ ገይራ ከብኪባቶ? እቲ ሂስትሪ ኣብኡ ኣሎ ማለት እዩ። ናይ ኩሎም እቶም ዕዉታት ንብሎም፣ ዋላ ኣብዚ ቤት ትምህርትና ክንሪኦም ከለና፣ እቶም ሪላክስ ዝኾኑ ፓረንትስ፣ ከምታ ኣሚነ መጽየ ዘለኹ፣ ኣሚነ ከኣ ከምዚኣ ክትኮነለይ እያ ዝብል፣ ብጣዕሚ ለውጥታት ንሪኦሎም ኢና ዘለና እቶም ቆልዑት። ዳኒ ሓውናሲ ሰሙን ኣይገበረን ካብ ዝመጽእ ካብ ኖርወይ ማለት እዩ። ንምንታይ ኣብነታዊ ኣቦ ዝብሎ ዘለኹ፣ እዚ ኩሉ ኩነታት ዳርጋ ኣብ ሓዘን እንደ ቀንየ በልዎ ክሰምዖ ከለኹስ፣ ውይ፣ ገና እባ ኢና ዘለና፣ ዋይ፣ ድሕር ንሕና ከም ወለድን ከም እንታሽሙ እንድሕር ዘይተባራበርና ደኣ እንታይ ኢና ክንገብር? ኣምላኽ ግን ኩሉ ሻዕ ከኣ ከተባብዓካ ይደሊ እዩ። ዳኒ ሓውና ከኣ ጥብ ኢሉ መጺኡ፣ እታ መጀመርታ መዓልቲ ተራኸብናላስ ዕለት 19 ኢኻ መጺኻ። በቃ ብኻልእ ኣይተዛረብናን፣ ኣዕሊልና ብዛዕባ እዚ ኩነታት፣ ንሱ እውን ኣብ ኖርወይ ኣብ ከምኢታት ከም ዝሰርሕ፣ ኩሉ ነገሩ ስቕ ኢለ ሃ ኢለ ሰሚዐዮ። ሕጂ ነቲ ዳይሬክተር ናህና እውን ኢንቮልቭ ኣይገበርናዮን ኣብቲ ዘረባ፣ ቢኮዝ ናህና ዕላል ኢና ሒዝና። ንዓይ ከኣ ዘይፈለጠ ንሱ ንዓይ ታሽሙ እዩ ዝበኒ ነይሩ፣ ኤነርጂ እዩ ዝበኒ ነይሩ፣ ወይን ፔትሮል እዩ ዝህበኒ ነይሩ። እቲ ኣለውና እባ እዮም። ሞሮቨር ከማነይ ብዙሓት ግዜ ሲ፣ ደቂ ኣንስትዮ እየን፣ ሰብኡትና ኣይተቐበልዎም፣ ብኸምኡ ኢና ደንጒና፣ እታ ኣደ እያ ባዕላ ከምዚ ትገብር ዘላ፣ ቀስ ኢሎም እዮም ተቐቢሎሞ፣ ዊን ተሕራይ ኢሎምኒ፣ ዊን ገለ ዝበሃል ዘረባ ምስ ሰማዕኩ፣ ሰብኣይ ምዃኑ፣ ኣቦ ምዃኑ፣ ኣብ ከምኡ ሞያ እንዳሰርሐ፣ ምስ ወዱ ግዜ እንዳጥፈአ፣ እሞ ርድኢት ዘለዎ፣ and all the way ካብ ኤውሮጳ ንዩጋንዳ ንኽመጽእ ንዓይ ብጣዕሚ ኢኻ ኣተባቢዕካኒ ዘለኻ። እቲ ሞራል ላዕሊ እየ ኮይነ ዘለኹ። Thank you። Thank you። ናይ ብሓቂ እዚኢታት ክርኢ ከለኹ ከኣ እንታይ ንዓይ ዘርእየኒ፣ እግዚኣብሄርሲ ከምቲ ኩሉ ሻዕ ንብሎ ዕላማ ስለ ዘለዎ፣ ዋላ ንዓይ ከማነይ ደሓን ቀጽልዮ። እዚ ስራሕሲ፣ ክቕጽሎ እንደ ፈትየ ከይፈተኹ፣ ግን ኣሎ ምሽ ዝደፍኣካ ነገራት ወይለከይ ኣለውና እባ እዮም። ጥራሕ ከምዚ ኮፍ ኢልና እሂም ምሂም ተባሂልካ፣ ንሱ ብሕጂ እውን ንኽንደይ ከነቅሕ ይኽእል፣ ንኽንደይ ክምህር ይኽእል፣ ኣብ ትሕቲ ኣምላኽ እውን ወዱ ለውጥታት ምስ ገበረ ከኣኒ ክንደይ ከኣኒ ተስፋ ክገብሩ ከም ዝኽእሉ፣ ናይ ሓቂ እየ ተተባቢዐ ዘለኹ። And that's why ሰሙኑ ከይኣኸለን ንመጀመርታ ግዜ ሎማዓንቲ ሙሉእ መዓልቲ ኣብ ኣሰስመንት ኢና ውዒልና፣ ዳርጋ 2-3 ሰዓት ዝኸውን። ሕጂ ተኺልና መጺና ከኣኒ ብውዒታ ከኣ እዚኣ ዕላል፣ ንእሽተይ ዕላል፣ ብሕጂ እኮ ክንቅጽሎ እንዲና። ብሳላ ዙምን ገለን እውን ኣይተርፍን እዩ። ኣብዚኣ ካብ ዘለኻ ግን ባዕልኻ ኣላሊኻ ብሕጂ ካብቶም ቀንዲ መማህራን ናይ ከምዚ ክትከውን ንኽተተባብዕን ሞራልን ክትህብ ስለ ዝኾንካ ኣነ ተስፋ ኣለኒ። ናይ ብሓቂ፣ ሶ ባዕልኻ ኣለሊኻ ነብስኻ፣ መዓስ ኢኻ መጺኻ፣ ንምንታይ ኢኻ መጺኻ፣ መን ሓቢሩካ መጺኻ ንዩጋንዳ፣ ስጋዕ ክንድዚ እምነት ጌርካ ከኣስ ወድኻ ኣብዚ ክትገድፎ እውን፣ I don't know፣ ኣነ ቃላት እጠፍኣኒ። So, ቀሊል over to you። ኣይኮነን። Yeah። ያ፣ ዳንኤል ኣስጎዶም ይበሃል፣ ተቐማጣይ በርገን ኣብ ኖርወይ እየ። መጀመርታ ሰላምታ ኣይረሳዕኹን፣ ግን ኣብዚ ዝኾነ ሕቶ ዘለኩም ካብ መጨረሻ ክትሓቱኒ ትኽእሉ ኢኹም። ኣብ ታሕቲ ኮመንት ክትገብርዎ ትኽእሉ ኢኹም። ነገር ግን፣ ቀንዲ ብዙሕ ምዝራብ ኣብ ሜድያ እውን ንመጀመርያ ግዜ እዩ። ግን ክብሎ ዝደሊ ቀዳማይ ነገር ኣሎ። ኣነ ምስ ኣውቲዝም ዘለዎም እዚኦም ፋንክሽንስሄመት ዝበሃሉ ኣባና ስንክልና ዘለዎም ምስኦም እየ ዝሰርሕ ኣብ ኖርወይ ማለት እዩ። ሕጂ፣ ጉድለት ኣይኮነን፣ ከምዚ ሕማም ከኣ ኣይኮነን። ብኸምኡ ይኮንኩን ዝርድኦ። ምናልባሽ ብባህሊ ስለ ድመጻና፣ ብዓድና ባክግራውንድ ከም ዘረዳኣና ነገራት ስለ ዘይረኸብና፣ ከም ጉድለት ኢና ንወስዶ። እዚ ጉድለት ኣይኮነን፣ ሙሉኣት ሰባት እዮም። I am so lucky፣ ጆሽዋ ወደይ ምዃኑ ብጣዕሚ ሕጉስ እየ። እንኳዕ ወደይ ኮነ ኢለ ኩሉ ግዜ ንኣምላኽ ዘመስግኖ። ክቕየር ከም ዝኽእል ከኣ 100% እዩ እምነት ዘለኒ። ብጣዕሚ እየ ዝፈትዎ፣ ብጣዕሚ በቃ ካብ ነብሰይ ኣብሊጸ ዝፈትዎ ወደይ እየ ኣብዚ ኣምጺኤ ዘለኹ። ዶክተር ሰናይት ከኣ ቁሩብ ኣኽቢዳት እያ ኣብቲ መጀመርያ፣ ግን ኣነ ጉቡእ እየ ዝገብር ዘለኹ፣ ንሳ ከማንስ ልዕሊ ጉቡእ እያ ትገብር ዘላ። ከምዚ ቀደም የሕዋትናሲ ኣብ ገድሊ ህይወቶም ሂቦምሲ ህይወትና ንኸጣዕዩ እዮም በረኻ ወጺኦም። ንሳ ከኣኒ ህይወት ደቅና ንኸተዕሪ ኣብ በረኻ ትነብር ዘላ ማለት እዩ። ኣምላኽ ክረድኣ፣ እቲ ዝሓሰበቶ ነገራት ሙሉእ ክኸውን፣ ብጸሎትና ክንድግፋ ኣለና። ዓቕምና ብዝፈቐዶ ከኣ ኣብ ጎና ደው ክንብል ኣለና። ሞራል እውን ልዕሊ ገንዘብ እዩ፣ ልዕሊ ኩሉ ነገር እዩ። እትኸዶ ዘላ ነገራት ኩሉ ኣምላኽ ኣሎ ኣብ ጎና። ስራሕትኻ ብዓይነይ ስለ ዝረኣኹ ኣነሲ፣ ጽባሕ ረቡዕ እዩ ሰሙነይ ካብ ዝመጽእ። ዕለት 18 ተበጊሰ 19 ዝበጺሐ። ግን ብዙሕ ነገር የርእየ። ወደይ ንባዕሉ ንመጀመርያ ግዜ ቃላት ኣውጺኡ ምስ ሰባት ክዕልል፣ ክጻወት፣ ከም ድላዩ ክዘልል፣ ናቹራል ዝኾነ፣ ጸሓይ ተሃሪሙ ከም ኖርማል ሰብ ክነብር ርእየዮ እየ ብዓይነይ። ዝተናውሐ ግዜ ኸኣ ሙሉእ ለውጢ ከም ዘምጽእ ሙሉእ ተስፋ ኣለኒ። ዝፈልጦም ቆልዑት እውን ረኺበ እየ ኣብዚ። ከመይ ነይሮም፣ ኣበይ ኣለዉ ኸኣ እቲ ሪዛልት ናቶም ተዓዚበ ኣለኹ። ውጽኢታዊ እዩ። ንደቅና ልክዕ ከምቲ ናይ ኣቦሓጎታትና ጌርና ኣይንዕጸዎም። ኣብቲ ምስቲ ዘመን ዘሎ ክንከይድ ኣለና። ብዝያዳ ኸኣሲ ኣቦታት ኢና ቅድሚት ክንወጽእ እሞ ኣዴታት ክቃወማና ትጽቢት ዝገብር ብናተይ ኣተሓሳስባ ማለት እዩ። በንጻሩ ግን ኮይኑ ረኺበ ኣለኹ። እዚ ካብ ዝሰማዕክዎ ማለት እዩ። ካብቶም ኣብቲ ውሽጢ ዝረኸብክዎም ቆልዑት፣ ቤተሰብ ክኸውን ዘይግብኦ እዩ ማለት እዩ። በንጻሪ ክኸውን ዝግብኦ ነይሩ። ኣቦ እዩ ንቕድሚት ዘውፍር። ናይ ደገ ነገርስ ሓላፍነት ዘለዎ፣ ሬስፖንሲቢሊቲ ናይ ፋሚሊ ዘለዎ ኣቦ እዩ። ዝበዛሕና ብኸምኡ ዝዓበና ኮይኑ እዩ ዝስምዓኒ። ኣቦታትና እዮም ሬስፖንሲቢሊቲ ወሲዶም ናይ ጥራዝና፣ ናይ ቤት ትምህርትና ሲ ሓላፍነት ዝወስዱ ዝነበሩ ወለድና ኣቦታትና እዮም። ኣዴታትና ከዓኒ ኣስኒቐን የውፍራና ነይረን ማለት እዩ። ሕጂ፣ ኣብቶም ቆልዑት ብዙሕ ለውጢ ርእየ። ዶክተር ሰናይት ከዓኒ ጎይታ ይባርካ፣ ብጣዕሚ ትጽዕር ሰብ፣ ስጋዕ ድቃስ እናመጸ እያ ምሳና ብሓንሳብ ክሰርሕ ጸኒሓ። ሕጂ ናይ ወደይ ፎርም ክንመልእ ስጋብ ክንድዚ መስዋእቲ ዝገብር ሰብ ሞገስ ይግብኦ እዩ፣ መተባዕ ይግብኦ እዩ፣ ሞራል ይግብኦ እዩ። ኣነ ንናተይ ነገር እየ ፕራይቬትሊ፣ ናተይ ፕራይቬት ነገር እየ ክገብር መጽየ። እሳ ግን ናይ ኩላትና ሸክም እያ ተሸኪማ ዘላ። ብጣዕሚ ኮንፊደንስ ኣለኒ ወደይ ኣብዚ ገዲፈ ክኸይድ። ብጣዕሚ ውሕስነት ተሰሚዕኒ እየ ወደይ ዝገድፎ ኣብዚ። ሕጂ ሰለስተ መዓልቲ ገይሩ ኣሎ። ለይትን ቀትርን ኣይረኣኽዎን ማለት እዩ። ምሳይ እውን ኣይረኸበንን። ሎማዓንቲ ረኺበዮ ድሕሪ ሳልሳይ መዓልቲ። ብጣዕሚ ጽቡቕ። ቅድም ካባይ ክፍለ ዘይደሊ ዝነበረ ብዘረባ ተረዳዲእና ዝተፈላለዩ ካባይ። ከምኡ ንመጀመርያ ግዜ ርእየዮ ማለት እዩ። ብሓይሊ እዩ። ዋላ ቤት ትምህርቲ ከብጽሖ ከለኹስ ብሓይሊ እዮም ዝወስድዎ። ባዕሉ ብቃላት ተዛሪበዮ ተፈልዩ ኣይፈልጥን እዩ። ሕጂ ውጽኢት ዘለዎ ነገር እዩ። ካልኣይ ከዓኒ ዋላ ድኽነት ይሃልወና ሲ ብጣዕሚ ዕድለኛታት ኢና ነይርና። ኣምላኽ ሲ ይፈልጥ እዩ። ብጣዕሚ ዕድለኛታት ኢና። ኣብ ብጣዕሚ ናቹራል ዝኾነ ሪሶርስ ዘለዎ ክፍለ ዓለም ኢና ተወሊድና። ባዕላና ናብ ዘምጻናዮ ጸገም ኢና ናብ ንዓና ዘይበቅዕ ቦታ ንነብር ዘለና። እሱ ኣምላኽ ክሕጽሮ ንጽሊ። ግን በጃኹም ይብል፣ በቃ ክልምነኩም ሲ በጃኹም እቲኦም ቆልዑት ሲ ኣይትዕጸውዎም። መጀመርያ፣ ቅድሚ እቲ ካልእ ነገራት እቲ ናቹራል ዝኾነ መግቢ፣ ናቹራል ዝኾነ ጸሓይ፣ ዌዘር፣ ብሓፈሽኡ ነቶም ቆልዑት ኣገዳሲ እዩ። እሱ ሓደ ርእሱ ዝኸኣለ ናይ መድሃኒት እዩ። ምስኦም ስለ ዝሰርሕ ኣነ እንታይ ዓይነት ሓገዝ ይግበረሎም ይፈልጥ እየ። ግን እቲ ሓገዝ ጥራሕ እኹል ኣይኮነን። እቲ ናቹራል ዝኾነ ተውህቦ ናይ ተፈጥሮዊ ነገራት ነቶም ቆልዑ ዝያዳ ሓጋዚ ምዃኑ፣ ሲ መጺኹም ዋላ እንዳተዛወርኩም መጺኹም እስኪ ረኣይዎ ንሓደ ወርሒ። መጺኹም ረኣይዎ እሞኒ፣ ዲሳይድ ግበሩ፣ ሽዑ ወስኑ። ነቶም ቆልዑት ከዓኒ ከም ሕሙማት ጌርኩም ኣይትሰድዎም፣ ሕሙማት ኣይኮኑን። ልዕሌና ኩላትና ነንምርመር ይብላ ነይረን ዶክተር ሰናይት ሲ፣ ኩላትናስ ዲግሪ እዩ ዝፈላለ እምበር ነናህና ኣውቲዝም ኣለና። ኣነ ከምኡ ኢለ ድኣምን ካብ ነብሰይ ጀሚሩ ማለት እዩ። ግን ከምዚ ዝበልካዮ ኣብ ዲፕሬሽን ትኣቱ ኢኻ። ጸሓይ ዘይምህላው ኣብ ገዛና ሲ ልቺ ገዚእና። ኣብ 3D ኢና ንነብር። እቲ ገዛስ ኤሌክትሮኒክ ዝመልኦ እዩ። ደቅና ሲ ወደይ ኣነ ኣብ ካምፒ ተወሊዱ ዓብዩ፣ ኣዲኡ ወረቐት ስለ ዘይብሉ ምስቶም ዓበይቲ ክዳፋእ ስለ ዘይክእል ኣብቲ ቴሌቪዥን ወዲ ዓመትን ፈረቓን ከሎ ኣይፓድ ገዚኤሉ። ሕጂ ባዕለይ መቕተሊ ሂበዮ ኣለኹ ማለት እዩ። ሕጂ ብዙሕ ነገር ከይፈለጥካሲ ኣብ ርእሲኡ ትውርዶ ሃስያታት ኣሎ። ሕጂ፣ ቀዳማይ ነገር ኣብዚ ሕጂ እንታይ ገይረ ምስ መጻኹ ሞባይለይ ሂበዮ ስለ ዘይሰርሕ ባዕሉ ከም ዝገድፎ ገይረዮ። ኢንተርነት ዘይብሉ ሞባይል ሂበዮ። ከፊትዎ ክሰርሕ ኣይከኣልን። ባባ ክሰርሕ ኣይከኣልን። ኢንተርነት ዘይብሉ እዛ ኣፍሪቃ እየ ኢለዮ። ሽዑ ኣክሰፕት ገይርዋ። ሕጂ መጺኡ ረኺብና ዓንተይ ምሽ ሞባይል ኣይበለንን። ኣብ ዝመጾ ጁባ እዩ ድፍትሽ። ኣልዕል ኣቢሉ እዩ ሞባይለይ ድወስድ። ሕጂ ግን ከም ዘይብለይ ዋላ ኣነ ንባዕለይ ከም ዘይብለይ ፈሊጡ። ኣብ ቅድሚኡ ኸኣ ሞባይል ትበሃል ኣይሓዝኩን፣ ዋላ ቴሌፎን ኣይደወልኩን ናብ ሰብ። ሕጂ እንታይ ኮይኑ? ኣሚኑ። ሕጂ ሞባይል ሰብ ይሓዝ ኣይሓዝ ንዑ ዋላ ሓንቲ ይኮነን። እዚ ባዕሉ ሓደ ሜዲቴሽን እዩ። እቶም ሰባት ሲ ከምዚ ወልፊ እዮም ዳኣቱ፣ እቶም ቆልዑት ወልፊ እዮም ዳኣቱ። ኣይኮነ ንሶም፣ ንሕና ወልፊ ተታሒዝና ኣለና። ፌስቡክ፣ ዩቱብ ገለ ንብል ኣብቲ ሜድያ ኢና ንውዕል። ክነጽንዓሉ ዝግባኣና፣ ክንሰርሓሉ ዝግባኣና ዕድሜና፣ ካልእ ነገር ክንሓስበሉ ዝግባኣና ሒዝዎን በሊዕዎን ኣሎ። ወላ ከነንብበሉ ዝግባኣና። ሕጂ እቶም ቆልዑት ከኣኒ ጋና ከለዉ ዕድሜኦም ከይተበልዐ ከሎ እቲ ዝጥቀምሉ ሰዓታት ክጥቀምሉ፣ ካልኣይ ናቹራሊ ሰብ ኮይኖም ክዓብዩ። ዋላ ማለት ስለ ዘለዎም ናይ ኣውቲዝም ሳይን ስለ ዘለዎም ጥራሕ ዘይኮነስ፣ ዋላ ዕድል እንድሕር ረኺብካ፣ እንድሕር ከኣ ዓቕምኻ ፈቒድዎ፣ ዋላ እቶም ሓላ ሓንቲ ዘይብሎም ጸገምሲ ኣብዚ መጺኦም፣ እቲ ወላዲ ዓቕሚ እንድሕር ኣለዎስ ኣብዚ መጺኦም ተዝመሃሩ እዩ ምርጫ እዩ። ካልኣይ ወደይ ኣለና፣ እንድሕር ወረቐታ ተስተኻኺለላ ናይ ሰበይተይሲ ምስ ኩሎም እየ ናብዚ ክሰዶም ዝደሊ። እቲ ኢኮኖሚሲ ባዕለይ ጥራሕ ክሽፍኖ ይኽእል እየ። ሕጂ እቲ ድሌተይስ መሊሱ እዩ ሰፊሑ፣ እቲ ኩነታት ምስ ረኣኽዎ ማለት እዩ፣ እቲ ለውጢ ብሓፂር ግዜ ነገራት ምስ ረኣኽዎ። ሕጂ እቲ ሓደ ሓደ ወገንሲ ዕድለኛ ዋላ ምዃንናስ ሎሚ እዩ ዝበርሃለይ ዘሎ። እቲ ዋላ ሰብ እውን የዕሩኽተይ ዝፈልጡንስ ይፈልጡን እዮም እንታይ ኢለ ከም ዝምልስ ኣነ። ኣፍሪቃ ንዓኹም እያ እምበር ንዓይ ዋላ ሓንቲ ኣይኮነትን እየ ዝብሎም። ምኽንያቱ እቲ ዘሎ ሲስተም 100% እቲ ሲስተም ዝሰማማዓኒ ንዓይ። ሲስተም ኣኽቢረ ኢኻ ዝኸይድ። ዋላ ሓንቲ ከዓ እቲ ሲስተም ጎዲእኒ ኣይፈልጥን እዩ ብተኣሽሙ ማለት እዩ። ብቐጥታ ብኢንዳይሬክት እዩ ዝጎድኣካ እምበር። ማለት እቲ ከም ትነብር ይገብረካ፣ ምሽ ከም ትቕመጥ ይገብረካ ሽዑ። ብኢንዳይሬክት ግን ምስቲ ኩነታት ኣየሩ ድዩ፣ እቲ መጋግብኡ ድዩ፣ ንሕና ሲ ንኣብነት ካብ ግብፂ ሓንቲ ፍሩት እንድሕር ተገዚኣ፣ መጀመርያ ኣብ ግብፂ ጀሚራ እያ ናብ ፍሪጅ ትኣቱ። ምኽንያቱ ሓደ ከዓ እቲ ላይፍ ናታ መታን ክነውሕ ኬሚካል ይግበረላ እዩ። ግሪን ኮይና እያ ኖርወይ ክትበፅሕ። ሽዑ ኣብ ኖርወይ መፂኻ ናብ ፍሪጅ ክትኣቱ እያ። ኬሚካል ከዓ ተገይርላ ኣሎ፣ ሎንግ ላይፍ ክትነብር፣ ዝነውሐ ዕድመ ክትገብር። ሽዑ ዝተበከለ መግቢ እየ ዝበልዕ ዘለኹ። ኣነ እታ ፍሩት ኣብ ዓደይሲ ካብቲ ገረብ ቅንጥብ ኣቢለ ዝበልዓ ዝነበርኩ ገረብ ኣይኮንኩን ዝበልዕ ዘለኹ። ሽማ እየ ተቐየረ እምበር ንሳ ኣይኮነትን፣ ካልእ እያ ኮይና ዝበልዓ ዘለኹ። እዚ ሕጂ ሳይድ ኢፌክት ኣለዎም ኣብቶም ቆልዑት። እንደገና ከዓ ብክንደይ ትራውማ ሓሊፍና ኢና ወሊድናዮም ነቲኦም ቆልዑት። ኣበየናይ ኩነታት ኣየር ኢና ንነብር ዘለና? ኣየናይ ዓይነት መነባብሮ እዩ ዘለና? ነቲ ሲስተም ከ ንክንለምዶ እንታይ ዓይነት ጭንቀት እዩ ዘለና? ሲስተም ለሚድናዮ ኣብ ስራሕ ዓለም ምስ ኣተና ኸኒ እንታይ እንዳበላዕና ኢና በፂሕና? ዕድሜና ከ ደቂ ክንደይ ኢና ወሊድናዮም? ዕድሜና ንባዕሉ ካብ 30 ዓመት ንላዕሊ እንድሕር ሰብ ኣብ ውላድ በፂሑ ንባዕሉ ሳይድ ኢፌክት ኣሎ ብባዮሎጂካል። ሕጂ እዚ ኩሉ ነገር ተደሚሩ እዮም ባና ይመፅእዎም ነቲኦም ቆልዑት ማለት እዩ። ስለምንታይ ኢኹም እቶም ኣብ ኤውሮጳ ከም በዓል ካናዳ ገለ ዘለኹም ከምዚ ዓይነት ዝረኣይ ገለ ኢሎም ሰባት ይሓቱኻ እዮም። ግን እቲ ኣብኡ ትነብሮ ኣነባብራ ጥዑም ይመስሎም እዩ እቶም ኣብ ኣፍሪቃ ዘለዉ። ምናልባሽ ብኢኮኖሚካል ትበልጾም ትኸውን ኢኻ። በቲ ኣነባብሮም ጥዕንኦም ግን ኣይትበልጾምን ኢኻ። ኣብዚ ዘሎ ድኻ ካባይ ይበልጽ ብጥዕኑ። ሰብካ ጥዕና እንድሕር ኣሎ ካልእ ጽዒርካ ብርሃጽ ዝመጽእ እዩ። ኢኮኖሚ ሲ ረሃጽ እዩ። ዋላ ሓንቲ ካልእ ኣይኮነን። ሕጂ እቲ ግን ደሓን ዕድል ረኺብና ከይድና ኣለና። እቲኦም ቆልዑት ግን በቲ ዕድል ክንሃስዮም የብልናን። መቕተሊ ሰብ ክንጥቀመሉ የብልናን ነቲ ዕድል ማለት እዩ። ታራ ኣለዎም፣ ህይወት ኣለዎም፣ መጻኢ ኣለዎም። እዚ ኩሉ ኣብ ትሕቴና ስለ ዘለዉ፣ ትሕቲ 18 ኣብ ኤውሮጳ ናይ ወላዲ ሬስፖንሲቢሊቲ፣ እቲ ናቱ ሓላፍነት ወላዲ እዩ። ነዛ ሓላፍነት እዚኣ ተሸኪምና ከዓ ንዕኦም እቲ ዝግባኣና ሓገዝ ክንገብረሎም ከም ዘለና፣ ከም ናይ በዓል ኣቦሓጎይሲ ክንሓብኦም ከም ዘይብልና፣ ንቕድሚት ከነውፅኦም ከም ዘለና፣ ክንዛረበሉ ከም ዘለና፣ ኣብ ተዛረብካሉ ኢኻ ከዓኒ ሶሉሽን ትረክብ፣ መፍትሒ ትረክብ። ንቕድሚት ከነውፅኦም ኣለና። ክረኣዩ ኣለዎም፣ ክዛረቡ ኣለዎም። ማንም ሰብ መፂኡ ንወደይ ኣውቲዝም ከም ዘሎ ክፈልጦ ኣይክእልን እዩ። ኣብ ኩሉ ከም ኖርማል እዩ ላይፉ ተኣሽሙ፣ ማሕበራዊ ክስታይ ዝገብር ሕውስ እዩ ገለ። ግን ነጥቢ ብነጥቢ ኣቲኻ እንድሕር ርኢኻዮ ኣለዎ። ስቴፕ 2 ኣለዎ። ሕጂ እዚ ሰብ እዚ እንታይ የድልዮ? ሓገዝ የድልዮ። ኣብኡ ይኮነን ደው ዝብል፣ ምስ ተሓገዘ ለውጢ ከምጽእ እዩ። That's why ሕጂ ክንድዚ ኪሎ ሜትር ኣምጺእና ዘሎ፣ ዋላ ዘዛርበና ዘሎ ማለት እዩ። ዳኒ ሓወይ፣ ታንክ ዩ። እዚ ዕላልካ ኣይውድኣንን ድዩ? ንሰንበት ደኣ ትምለስ ኣለኻ ኮይንካ እምበር፣ ብዙም ግን ኣይንገድፈካን ኢና። ኣይ ጸገም የለን። ምስኡ ከዓ እቲ ለውጥታት እንዳገበርና ድዩ እቲ ኩሉ፣ ሆፕፉሊ ካብቶም ባዕልኻስ ከተርኢ ኢኻ እቲ ፕሮግረስ። ኖርማሊ 2 ወርሒ ሃቡና እንዲና ንብል ነቲ ኣሰስመንት ንክግበር ማለት እዩ። ብኩሉ እዩ ድሕር ዘሎ። ንሕናስ ጓለይ ምሳይ ኣብቲ ሓደ ዓይነት ሞያ ኢና ዘለና። ኣብ ዓዲ እንግሊዝ ክሰርሕ ከለኹስ ንሳ ካብ ስራሓ ትመፅእ፣ ኣነ ካብ ስራሕ ይመፅእ። ክልቴና እንዳተደረርና ክነዕልል ከለና እንዳበኸና ኢና ንዕልል። ሰምታይም ዝከረክ ዶ እዚ ቆልዓ እዚ ትብለኒ፣ እወ ሕጂ ከዓ ከምዚ እንድዮም ዘብልዕዎም ዘለዉ፣ ከምዚ እንድዮም። ሕጂ ግን መጠረሽታ ምስ ደይከኣልዎም ግን ኣብ መርፍእን ኣብ ፈውስን ክእትውዎም ጀሚሮም። ክልቴና ፊቕ ኢልና ንበኪ። ሽዑ እንታይ ኢና እሞ ንገብሮ? ደሓን ኣነ ክኸይድ እየ፣ ክብገስ እየ እሞ ንስኺ ከዓ ትስዕብኒ ገለ እንዳበልካ እዩ። ዋይ? ቢኮዝ ኣይ ክትሰርሕ ምስቲ ሲስተም ክትቃለስ ግዜኻ እዩ ዝጠፍእ ዘሎ። ሶ ኣብዚ መፂና ግን ከምቲ ላይካ ዊድን ሊሚትስ ምሻሎ እቲ ኣመጋግባ ዋላ ንዞም ኣለይቲ እዩ ንዓናስ ይኸብረና እዩ። 50ን ገለን ኣለይቲ ኣለዉና ኣብዚ፣ ይኸብረና እዩ። ግን ድሕር ደኣኒ ከምኡ ዘይሃብናዮም ኣመጋግባ ከዓኒ ከምቶም ደቅና ዝበልዕዎ ዘለዉ ድሕር ዘይበልዑ ከዓ እንታይ ክኸውን? ኦልሬዲ እቶም ቆልዑት ብጣዕሚ ፀያናት እዮም። ሓድሽ ነገራት ብዘይቲ ዝለመድዎ ብጠስሚ ክትገብረሎም፣ ገላ ክትገብረሎም፣ ገላ ክትገብረሎም ንኸተልምዶም፣ ነዛ ሓንቲ ፖረጅ ንኸነልምዶም ሲ ኣብ ገጾም ንለኽዮም፣ ገለ ንገብር፣ ገለ ንገብር፣ ብዙሕ ነገራት ኢና ንገብር ማለት እዩ። ሕጂ ድሕር ቶም ኣለይቲ ካልእ በልዑ ኣለዎ ኮይኖም ከዓ ካብኣቶም እዮም። እታ ዕድል ናይ ትምህርቲ ሲ every moment is a learning moment ንብሎ ንሕና። እቲ ዕድል ናይ ምምሃር ናይቲ ቆልዓ ወይ ናይ ምፍታን ናይ ምግቢ ካብ ዝኾነ ክረኽቦ ኣለዎ። ሶ የስ ይኸብረና ድዩ? 3000 ዶላር ኣብ ወርሒ ነውፅእ ኣለና ንምግቢ ጥራሕ። ቀሊል ኣይኮነን። ዋይ ግን ነቶም ቆልዑት ክልከሙ ስለ ዝኾኑ። ያ ግዴታ እዩ፣ እሱ እንዲት መስርሕ ኢኹም። ያ ሕጂ ድሕር ደኣ እታ መምህር ወይ ነቲ ኣላይ እንዳበልዐ ከሎ ድሕር ትንክፍ ኣቢሎሞስ ኣይትስከፍን ኢኻ። ኣብተን ክሽነ ዝሰርሓ ዘለዋ እውን ከምኡ መፅአን መግቢ ደሊና ክብሉ ከለዉ ኣብኡ እውን ስፒች ተረፒ ኣለዎም። ከም ስርዓት ንዓን እውን ንምህረን ኢና። ድሕር መፂኦም ምግቢ ደልያ ክብልኩም ኮይኖም ከም ዝበልኦም። ሶ ኩላካ ተወሃሂድካ ክትሰርሕ ከለኻ፣ በት ስፔሻሊ ኣብቲ ኣመጋግባ ምስኡ ከዓ እዚ ናይ ቪታሚናት ንብሎ ዘለና፣ ምስኡ ከዓ ዋላ ማይ ናይ ሰሓ ገለ ከማን ኣይንገዝእን ኢና። ኦፍኮርስ ኣብ ኤውሮጳ ዘለና እቲ ናይ ዲስቲለር ገለ ንብል ኢና። ኣብዚ ግን ማይ ኣፍሊሕና፣ ብሃፋቲ ክሎሪን ከይዱ ስጋዕ ዕትሮ ንደሊ ኣለና። ምስኡ እውን ብኬሪታት ሽዋሕ ክብል እዩ ዝውዕል። ዋላ እቲ ብያቲ ጣሰ እዩ። ዋላ ህፃናት ቆልዑት ሲ ዋላ ይስበርዎ፣ ጎማ ዝበሃል ክለግብ የብሉ ናብኣቶም እንዳበልና ማለት እዩ። መዓልታዊ ከዓ ፍረሽ ምግቢ እናበልዑ ኣብ ደገ ከም ድላዮም እንዳተፃወቱ እንዳሰሓቑ እሞ ምስቶም ኣለይቲ ከዓኒ ኣመንቲ ፍርሃት እግዚኣብሔር ኣለኩም ድዩ እንዳመሃርካ፣ ምስኦም ጸሎት እንዳገበርካ፣ ምስኦም ቃል ኣምላኽ እንዳንበብካ ክትከይድ ከለኻስ ንምንቲ ምንታይ ኣምላኽ ዘይሕወሶ? ኣብኡ ከማን ኣዘኪርክንሲ ንፈርሖ ነገራት ኣሎ ሕጂ ኣብኡ። ምስቲ ዓለም ሕጂ ተዋዓውዕ ደላ ርኢኹሞ ኢኹም። ኣብዚ ናይ ብሽክለታ ቅድድም ዝነበረ ናይ ፈረንሳ እንታይ ኣድቨርታይዝ ገይሩ። እዚኦም ቆልዑት እዚኣቶም ሪስፖንድ ክገብሩ ይክእሉን እዮም፣ ክምልሱ ይክእሉን እዮም። ማህሰይቲ ክወርዶም ይኽእል፣ ክድፈሩ ማዕሮ ክበፅሑ ይኽእሉ እዮም። ክንፈርሖ ዘለና ነገራት እውን ኣሎ። ካብቲ ዓለምሲ ኣበይ በፂሓ ኣላ? እዚኦም ቆልዑ እዚኣቶም ከዓኒ ክነግሩና ክሕብሩ ኣይክእሉን እዮም። ብግዜኡ እውን ከይተሓክሞም ከማን፣ ዋላ ወሪድዎምስ ከይተሓክሞም ከማንሲ እንታይ ከም ዝወረዶም እውን ክሕብሩኻ ኣይክእሉን እዮም። ሕጂ ትፈርሖስ ብዙሕ ነገር እዩ ኣብ ውሽጥኻ ዘሎ። ሕጂ ግን ብፍርሓት ግን ፈውሲ ይርከብን እዩ። ስጉምቲ ብምውሳድ ኢኻ ካብዚ ነገራት እዚ ክትከላኸል ትኽእል። ኣብዚ እውን ጥዑይ ሕብረተሰብ ኮይኖም ክዓብዩ ይኽእሉ እዮም። እቲ ሶሻል ላይፍ ንባዕሉ ኣብዚ ሕጂ ተማቒሎም ዝድቅስዎ፣ ተማቒሎም ዝበልዕዎ፣ ተማቒሎም ዝነብርዎ፣ ኩሉ ሰብ መፂኡ ዝሓልፍን ዝኣቱ ዝወፅእ ዝሓቑፎም ሲ፣ ንሕና ባ ሰብ ኢና፣ ከም ኩሉ ሰብሲ ማዕረ ኢና ኢሎም ሲ እቲ ናቶም ኢንተርናል ፓወር ዘውፅሉ ቦታ እዩ። ሕጂ እቲ ሶሻል ላይፍ ሲ ኣገዳስነት እሱ እውን ኣለዎ። ያ ሓንቲ ደ ብቐዳማይ ኣስሒቕሃኒ ሲ፣ ንምንታይ ደኣ ወድኹም ካብዚ ትምህርቲ ኦቲዝም የብሉን፣ ካብዚ ትምህርቲ ልጊስኩሞ? ዋ ትረቦ ፍቕሪ በዚሕዎ ኣብዚ ትምህርቲ ኢልሃና። እንታይ ማለት እዩ ፍቕሪ በዚሕዎ? ዋ ስምዒ እንዶ ጽባሕ ንግሆ ናብቲ ዝመጸናዮ ክንምለስ ድሕር ኮይንና እኮ ክለምድ ኣለዎ። ኣብዚ ግን ኩሉ ይሓቕፎ፣ ኩሉ ብሎ፣ ወይ ወሸለ ከምኡ ተረኺብና። ሕጂ ኣንቲ ኣብቲ ዓዲ ትኸድዮ ዘለኺ እኮ ኣብ ገዛ እውን ክትምህሮም ትኽእል ኢኻ። ሎማዓንቲ ንሓፍተይ ኣፋኒናያ ምሽ? ናይ ሓቂ ሕጉስኒ ሰብኣያ። ኣይኖ ካብ ኣፍሪቃ ንኣሜሪካ ንኸይድ ኣለና። ንሱ ኸዓ ስክፍታታት ንዓይ ገይሩለይ እዩ። ኣጆኺ ተሰከፍ ኢሉኒ። ኣብ ገዛ ኢና ክነምህሮም። ኦረዲ እቲ ፋውንዴሽን ኣብዚ ተወሊዶም ዓብዮም ስለ ዝኾኑ፣ ሕጂ እውን ንኣሜሪካ ምስ ወሰድናዮም ኣብ ገዛ ኢና ክነምህሮም። ኦንላይን ኣለዉ። ያ፣ ኦንላይን ኣሎ። ኣብ ከምኡ ኣይነእትዎም ኢና። ሕጂ እንታይ ኢና ኮይና ዘለና? ብጣዕሚ ኢና ተኣሲርና ዘለና። ብጣዕሚ። ያ፣ ዋይ፣ ሕጂ ኣብቲ ትምህርቲ ምስ ወሰድናዮም ከ እንታይ ክኾኑ? ኮፍ ክብሉ ኣለዎም። ኣንቱም ሰባት፣ መግዛእቲ እኮ እዩ እሱ። ንሕና ባዕልና ሲ ከመይ ጌርና ንቕይሮ ንበል እምበር፣ ገለ ገለ ቦታ ኣሎ፣ በዓል ኤሮጳ፣ ኖ፣ እዚ ሆም ስኩሊንግ ዝበሃል ክትገብርዎ ኣይትኽእሉን ኢኹም ገለ ዝብሉኻ። ግን ድሕር በዚሕካ ተማጒትካ እውን ንሕና ንደቅና ከምዚኢታት ለውጥታት ትገብረሎም ኣሎ። ድሕር ኢልካ ከማን ደይሰምዓካ መንግስቲ ኣይኮነን። የለን። ኢንፋክት ድሕር ደኣ ትሕግዝ ኣለኻ ኮይንካ ሲ፣ ለውጥታት ትርእዩ ኣለዉ ድሕር ኮይኖም ሲ ክሕግዙኻ እዮም ግድን እዩ። ንሕና ግን እቲ ማይንድሰት ዝብሎ ዘለኹ ሕጂ ኣውራ ኣውራ ትረዳድኣና ትሮቦ ፈሪሕና ሕጊ ደኣ ኣይትስበር፣ ክፉእ ኣይትግበር እምበር ንሓደ ነገር ንደቅኻ ንዖም ኢልካ ኢኻ ተወሊድካ ትነብር ዘለኻ። ሕጂ ንዕኦም ዘመሓይሽ ድሕር ኮይኑ፣ ንዕኦም ዘምዕብል ድሕር ኮይኑ፣ ከም ፋሚሊ እፈይ ኢልካ ዓሪፍካሉ ክትድቅስ ድሕር ትኽእል ኮይንካ፣ ዘይደቀሳ እኮ ብዙሕ ኣለዋ እየን ኣብዚ መፅአን። ንመጀመርታ ግዜ ንድቅስ ኣለና ሰኑ፣ ድቃስ ደኣ ኣምላኽ ይሃብክ እምበር ገለ ዝብላ ናይ ሓቂ እዩ ኖ። ሶ ስጋዕ ከምኡ ከማን በፂሕና ኣለና። ካብኡ ካይወፀና ግን ኣይርዳእናን እዩ ዘሎ። ሶ ቅድም ቀዳድም የስ ብዙሕ ሰብ ኣሎ እሞ ኢኮኖሚ ንኽእሎን ኢና ገለ ይብል። ኣገይን እዚኣ ሕምቀት ናይ ሕብረተሰብና እያ። ኢኮኖሚ ሲ 3 ዓመት ክሽግረካ ይኽእል እዩ። ዋላ ካብ ባንኪ ክትልቃሕ ትኽእል ኢኻ ኖ። ክሽግረካ ይኽእል እዩ። ዕድሜኻ ሙሉእ ዶ ተሸኪምካዮ ክትነብር ነቲ ቆልዓ ይሓይሽስ ዋላ ርእሱ ክኢልልካ 3 ዓመት ኣምሂርካዮ ተጸጊንካ ርእሱ ክኢልልካ ህይወቱ ኣልዩ እስኻ ከዓ ፍሪ ክትከውን ናጻ ክትከውን። ናይ ብሓቂ። ሕጂ 3 ዓመት ካብ ባንኪ ተለቂሕካ ከማን ገዛ ትገዝእ። ሕጂ ኤግዛክትሊ። ተኻሪኻ ትነብር ትኽእል ኢኻ። እቲ ትኸፍሎ ናይቲ ገዛ ክራይን እቲ ናትካ ዝገዛእኻዮን ሓደ እዩ ዋግኡ። ዋይ ናይ 300,000 ዋላ ተለቂሓ ኣነሲ፣ ነቲ ቆልዓ ብምሉእ ኣምሂረዮ። ሽዑኡ 30 ዓመት ዘይሰርሕ። ልክዕ። ሕጂ በታ ጸባብ ጥራሕ ክንሪኦ የብልና። ብዙሕ መንገድታት ኣለዎ። ማለት በታ ሕጂ ሎማዓንቲ ዘላ ኣብ ጁባይ ኣይኮንኩን ክሪኦ ዘለኒ። ኦኬ፣ ከምዚ ምጽአ፣ ከምዚ ገይረ ኢልና እውን ብስፍሕ ዝበለ መንገዲ ክንሪኦ ኣለና። ኦፖርቹኒቲ ኸ ኣሎ። ኣብ ኤውሮጳ ኣሎ። ካብ ባንኪ ተለቂሕካ ተምህሮ፣ ነታ ባንኪ ቀስ ጌርካ ትኸፍሎም ብወርሓዊ። ሕጂ ኩላትና ሲ ኣብ ጁባና ስለ ዘለና ኣይኮናን ተኣማሚና ነምጾ። ግን መንገዲ ስለ ዘለዎ እዩ። በቲ መንገዲ ተጠቂምካ እቲ ዝቐድም ነገር ተቐድም ማለት ህይወት ስለ ዝቕድም ካብ ንብረት፣ ነቲ ህይወት ትሰርሕ፣ ሽዑ እቲ ንብረት ተጥርዮ ኢኻ ጽባሕ። ልክዕ። ሕጂስ ኣብ ህይወት ኢንቨስት ክንገብር ኣለና፣ ኣብ ደቅና ኢንቨስት ክንገብር ኣለና፣ ካብ ኣብ ንብረት ማለት እዩ። እታ ሓቂ ከኣሲ፣ እንታይ ደኣ ኩሉ ሻዕ ብዛዕባ ቃል ኣምላኽ ትዛረብ እንዲ ዝብለኒ ሳምታይምስ ገሊኡ ሰብ፣ ግን ብዘይ ብኡ ኸ ክንነብር ኣይንኽእልን ኢና፣ ብዘይ ብኡ ኸ ዋላ ሓንቲ ክንገብር ኣይንኽእልን ኢና። ናብዚ ክመጽእ ከለኹ ሲ ኣብ ኮቪድ ግዜ መጽእ። And ንሓወይ እንታይ ይብሎ፣ ከምዚ ራእይ ኣለኒ ይብሎ። እዋ፣ እሞ እንታይ ክትገብሪ ደኣ? መሬት ድለየለይ። ክንደይ ኤከር ዝኸውን? 1,000 ኤከር ይብሎ። ኣንቲ ሰኑ፣ ንኸምኡ ዝኸውን ገንዘብ ደኣ ካበይ ክመጽእ እዩ? ገለ ብለኒ። ኖ፣ ኣምላኽ፣ ናይ ኣምላኽ ስራሕ ስለ ዝኾነ እዚ፣ ድሕር ደኣ ተበጊሰ፣ ምብጋስ ጥራሕ ተድሊ። ድሕር ተበጊሰ፣ ኣጆኻ፣ ገለ ብሎ። በቃ ንሱ የምጻለይ ሰብ፣ ይኸይድ፣ ይርኢ፣ ይዘውር፣ ገለ። ዋይ፣ እዛ ናይ 1,000 ኤከር ገለሲ ቁሩብ ዶ በዚሓ? ዋይ፣ ሓራይ። ደሓን ንእሽተይ ኣብ ካምፓላ እሞ ክንጅምር። ዳሕራይ ዋላ ነዚኣ ንኽንጅምራ እዚኣ ጀሚርናያ ዘለና ሲ፣ ኣበይ ቦታ ይሓይሽ ገለ መለ ኢለ ይሓትት ነይረ ስለ ዘይፈለጥኩዎ። ሙየንጋ ዝበሃል ገለ ብሉኒ። ኣበይ እዛ ሙየንጋ? ግን ኣገይን ናይ ኣምላኽ ስራሕ ንኽገብር ንሓንቲ ሓፍትና ካንሰር ዝሓመመት ካብ ካናዳ ትድውለለይ ሓፍተይ መፅያ ኣላ ንዩጋንዳ እሞ ክትቅበል እያ ትኽእል ዶ? ምስኣ ንዓኣ ኣለያ ገለ መለ ካይተፈለጠኒ ኣብ ሙየንጋ ኣቲና። ነቲ ንዓኣ ተኻርየላ ገዛሲ ሙየንጋ ኮይና ጸኒሓ። ሙየንጋ ኮይና ጸኒሓ፣ በቃ ሆስፒታል 10 መዓልቲ ምስኣ ገይረ፣ እዚ ኩሉ ኣይከውን እዩ፣ ሰርጀሪ ገለ መለ ተባህለ፣ ሰክሰስፉል ሰርጀሪ ሓሊፉ፣ ሕክምና ኣብ ኣሜሪካ እኮ ከም ዝብሉ ኣለዉ እሞ ንዑ ንኣፍሪቃ ተምሃሩ እንዳበልኩ፣ እሱ ብዛዕባ ናይታ ሓፍትና ምስክር ማለት እዩ። ግን ስቲል መሓዛይ ነይራ ዩጋንዳዊት ኣብዚ ንዕና ይብላ፣ ንዕአን ኣመሳሳሕ ቢለ ገለ መለ ገዛ ክንደሊ ኢና። ሕጂ ኸ ናበይ ገዛ? ስቕ ኢልና ደላላይ ረኺብና ገዛውቲ ንደሊ። ስቕ ኢልኪ ዲኺ ትደልዪ ትብለኒ። ሓይ ገዛ ንርኢ ምሽ ንፈትዋ። ዋይ እዚኣስ እታ ክላስሩም በየን እያ ክትከውን፣ ናይ ስፒች ከ ኣበይ ክኸውን፣ ገለ ከ ኣበይ ክኸውን፣ ስቕ ኢለ ይስእሎ ነይረ ብእሙረይ። እሶም ከዓ ሲሪየስ ወስዱ ናቶም ደላልቲ ማለት እዩ። And then ሓንቲ መዓልቲ ንእሽተይ ረኺብና፣ ሓንቲ ደሓን በዚኣ ክንጅምር ኢና ገለ እያ። ግን ንኽምህር ኢለ እዚ ናይ ሓሙስ ሓሙስ ዝምህሮ ነበርኩ ኣብ ኢንተርነት ነይረ። ሓደ ሓውና መፅእ፣ ሰናይ ትብለኒ። ኣበይ ይፈልጠካ ድየ ብሎ፣ ኖ፣ ንሕና ኢና ንፈልጠክ እምበር እስኺ ይትፈልጥናን ኢኺ ይብል እሞ፣ ሕራይ ኮፍ ኢሉ፣ ንሕናስ ቢዝነስ ሰባት ኢና፣ ከምዚ ኢንቨስትመንት ክንገብር ንደሊ፣ ገለ መለ። ሕጂ ምስ ኣምላኽ ክዛረብ ጀሚረ ብውሽጠይ። ዋ፣ እላ ገጸለይ ድኻ ዘለኻ ወላ እንታይ እዩ እዚ ነገር ገለ ኢለ። ሽዑ እሞ ገዛ ረኺብክ ብለኒ። ኖ፣ ኣብዚ ኣብ ወበ እዚኣ ንእሽተይ ረኺብና ኣለና። ጽንሒ፣ ጽንሒ፣ ጽንሒ። ሓንቲ መሓዘይ ኣሎ ገዛ ዘካሪ እሞ፣ ገዝኡ ኣላቶ እሞ ንዕ ኸርእየኪ እዩ ገለ ብለኒ። ንተኪኤ፣ ተኪኤ በዚ ካይመስገንኩ ክሓልፍ ዘይደሊ ዝብሩኽ፣ ንተኪኤ ይጽውዖ ማለት እዩ። ኣብዚኣ ገዛ ምጸና። ሽዑ ይሪኣ፣ ክንደይ ደኣ ተካርያ ኣለኻ ብሎ፣ 3000 ዶላር። ዋ፣ ክንድኡ ኣይክእሎን እየ ብሎ። ክንደይ ባጀት ክሞ? 2000 ዶላር። እሱ ኸማን ኢንቨስተርስ ክትረኽበለይ ኣለካ። ገለ መለ ይብሎ። ሕራይ ኢሉ ኸዓ እሱ የብል። ካብ ጁባ ክደልየልክ እየ ገለ መለ ብለኒ። ሞ ይኸይድ ኣለኹ ምስ በለኒ፣ ፈሪመዮ። ኣይድያ ስቕ ኢልኩም ወሲድኩም ከይትጽይቕዎ ምእንቲ፣ እዚ ክቡር ድዩ ኣብ ኣፍሪቃ ኣይከብርን፣ እዚ NDA፣ ናን ዲስክሎዠር ኣግሪመንት ዝበሃል፣ ግን ደሓን ፈርም፣ ስሒቑ። ቁሩብ ከ ክንደይ ገንዘብ ኣለኪ ኢንቨስት ትገብሪ የብለኒ። ኖ፣ ሕጂ የብለይን ናይ ከምኡ። ኣነ ግን ኣሚነ እየ ንኣምላኽ መጽየ ዘለኹ። ገለ ምስ በልክዎ ጥምት ኣቢለኒ፣ በሊ እዛ ሓብተይ ኢልኒ፣ ደሓን ተጠቐምሉ እቲ ገዛ። ኢንቨስተርስ ክደልየልኪ እየ። ሽዑ ኣብ መንጎኡ ስልኪ ተደዊላ፣ እቶም ዩጋንዳውያን ምሳይ ነይሮም፣ እቲ ሎየር እንዳ ጠበቓ እንታ መሓዛይን፣ ብኽያት ንብኽያት ኮይነ። ተኪኤ ኸዓ ስርሑ ገብር ኣሎ። እንታይ ደኣ ኮንክ ትብኺ? ኣቶ ኢለኩም እንደ ድሕር ተበጊስካሲ ርእዮ፣ ኣምላኽ ብዘይ ንፈልጦ መጽዩ፣ ኣባኻ ኣሎ ጥብ ኣቢልልና ኣሎ። እዚ ኩሉ ንኣምኖ፣ ነዚ ኩሉ ንምህለል ዘለና፣ ጸሎት ንገብር ዘለና ሲ፣ እግዚኣብሔር ሲ፣ እዞም ቆልዑት እዚኦም ተወሊዶም፣ እሞ ተበጊስካ ከምዚ ክገብር ደልየ፣ ብቆጠባ ድሕር ትእሰር ኮንካ እምነትካ ኣበይ ኣሎ? ንስርሑ፣ ንኽፍኣት ከማን፣ ንሕማቕ ነገራት እልፊ ምስካርን ገለን ከማን፣ ሰብ ገንዘብ የጥፍእ ኣሎ። እግዚኣብሔር ከ ዓይኑ ዓሚቱ ስቕ ኢሉ ክብል እዩ። ልክዕ ኸዓ ሳንቲም ዘይነበረና ንኽንጅምሮ ጀሚርናስ፣ ቀጺሉ ተኪኤ እዚ ኩሉ ኢንቨስትመንት ገይሩልናስ፣ ቦታ ንኢሹና ኣሎ ሕጂ። ሕጂ ኸዓ ነዚ ዓበየ በረኻ ተተንፍስሉ፣ ኦክስጅን ከተተንፍስሉ ትመጹ፣ ናይ ብሓቂ እየ ዝብለኩም። እዚ ሕጂ ብ ከተማ ኢና ከማን ዘለና፣ ክንድዚ ለውጢ ንሪኦ ዘለና። ብኦክስጅን ቴራፒ ሓደ ሪሰርች ተገይሩ ኣሎ ሕጂ። ነቲ ቆልዓስ ናይ ኦቲዝም እዩ። ነቲ ቆልዓ ብ ኦክስጅን ማስክ ገብርዎ፣ ኣብዛ ናይ መጎይት ብሽክለታ ከዓ ገብርዎ። ኦይ፣ እዚ ደኣ ንሓና ኣብ እንዳ ሓደ በረኻ ኸይድና እንዳ ኢና ንገብሮ። ሕጂ ሲ ስጋዕ ክንድዚ እቲ ናብቲ ዘረባኻ ክኣቱ ደልየ፣ ቁጠባ የብልናን፣ ከምዚ እንዲዮም ከጉድሉልና፣ እቲ ሓገዝ ዝቡና ነበሩ ናይ መንግስቲ እንዲ ክጎድለና ገለ ተባሂሉ ዓመት ንዓመት፣ ዓመት ንዓመት፣ ዓመት ንዓመት ትቐትሎ ኣለኻ ነቲ ቆልዓ። ነቲ ቆልዓ ንቐትሎ ኣለና። ድሕር ተበጊስካ ግን እግዚኣብሔር ይመርሕ እዩ። ካልኣይ ዕድሚኦም ናይቶም ቆልዑት ዝሕገዝሉ ካብ 10 ንታሕቲ ተኾይኑ እቲ ናቶም ሕፍረት ዝበሃል ምሻ ኣሎ፣ እሱ የለን። ብድፍረት እዮም እቲ ዘለዎም ነገር ዘውፅዎ። ሕጂ ዝቕየርሉ ሰዓት እዩ። እንድሕር ልዕሊ 10 ዓመት ኮይኖም ክሓስቡ ክጅምሩ እዮም፣ ክሓፍሩ ክጅምሩ እዮም፣ ኣይዞሌሽን ከምዚ ምፍላይ ክጅምሩ እዮም። ብዙሕ ሓይሊ እዩ ከድልየካ ነዚ ነገር እዚ ከተጥፍኦ መጀመርያ። ሕጂ 0 ዲግሪ እዩ ዘድልየካ ክትሕግዞም። ምኽንያቱ ዝሃብካዮም ብድፍረት እዮም ምሳኻ ዝሕወሱ፣ ብድፍረት እዮም ዝገብርዎ፣ ብድፍረት እዮም ኩሉ ነገር ምሳኻ ዝሳተፉ። ምሕፋር ምስ ጀመሩ ግን መጀመርያ እቲ ሒዝዎም ዘሎ እቲ ጋሪድዎም ዘሎ ነገር ንኸተግልስ ጥራሕ ሓደ ዓመት እውን ክወስደልካ ይኽእል። ካብቲ ሕፍረት ንሱ ከተውፅኦም። ምኽንያቱ ካልእ ሕማም እዩ እሱ ንባዕሉ ተወሳኺ፣ ካልእ ጸገም እዩ። ሕማም እንዳይኮነስ ካልእ ጸገም እዩ እሱ ባዕሉ። ሕጂ ንኣሽቱ ከለዉ እንተመፅኦም ተመራፂ እዩ። ወላዲ ኢኻ ይስምዓካ እዩ፣ ብዙሕ ነገራት ኣሎ፣ ግን ኣየናይ ይበልፅ? እቲ ትገብሮ ዘለኻ ድዩ ዝበልፅስ ዋላ ተሰሚዕኒ ኢልካ ስምዒት ድዩ ዝበልፅሲ ለውጢ? እዚ ክልተ ነገር ኢና ኮምፔር ጌርና ክንስዕሮ ዘለና ነቲ ዝሕዘና ነገር። ምሽ ኣሎ ኣብ ባይብልሲ ብጣዕሚ ደስ ዝብለኒ ኣሎ ናይ ኤልያስሲ ኣብ በረኻ ሰይዱ ተሓቢኡ እናነበረ ከሎ ኩሎም እቶም ሰባት ሞቱ ነይሮም ብጥሜት እንተኣሽሙ። ሓንቲ ካብ ሰይቲ ነቢያት ግን ኣብቲ በረኻሲ ዕንጨይቲ ተኣራሪ ነይራ። ንእሽተይ ሕሩጭ ኣለዋ፣ ንሰን በሊዓስ ክትመውት። ሕጂ ኣብ ውሽጣ እንታይ እዩ ዘሎ? ሞት እዩ ዘሎ። ኣብ ገዛ ንእሽተይ ሕሩጭ እያ ዘላታ። ንእሽተይ ዘይቲ ኣላታ፣ ብኣ ቆምጢዓ ሰንኪታ ሓንቲ ቅጫ በሊዓ እሳን ወዳን ክሞቱ እዮም። ሕጂ ሞት ስዒርዋ እዩ እታ ሰብሲ። ነዛ ሰብ እዚኣ ግን ሞታ ዝስዕረላ ሰብ ኣሎ። ኣሜን። ሕጂ ክሲ ሰናይት እንታይ መሲልኪ? ከምዚ ኣቕሊልና ክንሪኦ ንኽእል ኢና ስለ ዝረኸብናኪ። ንስኺ ናትና ሞት ኢኺ ትስዕርልና ዘለኺ። ኣሜን። ናይ ዘመንሲ ሰብ ኣሎ። ናይ ኩሉ ዘመን ሰብ ኣሎ። ሕጂ እቲ ናትና ሞት ዝኾነና ምሻላ ኣይንኽእሎን ኢና ዝበልናዮ፣ እዞም ሰባት እዚኣቶም፣ እዞም ቆልዑ እዚኦም ጠፊኦም ድዮም ዝበልናዮ ሰዓት ሲ ኣብቲ ናቶም ታይም መጺኺ እዚ ነገር እዚ ከፊትኪ እቲ ንሕና ሞት ኢልና በቃ ደረት ዝገበርናሉ ነገር በቃ እሞ ድሕሪ ሕጂ ልዕሊ ዓቕምና እዩ፣ ዋላ ሓንቲ ክንገብሮ ኣይንኽእልን ኢና ዝበልናዮ ሰዓት መጺኺ ሲ መፍትሒ ኮንክዮም ኣለኺ ነቲኦም ቆልዑት። ሕጂ ኣብ ምድሪ ከኣኒ ኣብ ትሕቲ ኣምላኽ ማለት እዩ እቲ ዝኸበረ ዝወሃበካ ሰብ እዩ ዝወሃበካ። ገንዘብ ክትረኽቦ ትኽእል ኢኻ፣ ረሃጽ እዩ፣ ዋላ ሓንቲ ሽግር የብሉን። ትረኽቦ ትስእኖ ገለ እዩ። ሰብ ግን ሓንሳብ ተስኢንካ ኣይትረኽቦን ኢኻ፣ ናብ ዋንኡ ከይዱ እዩ። ያ። ክትረኽቦ ከለኻ ግን እቲ ክብሪ ናቱ ተዘይተረዲእካ ወዲቕካ ኢኻ ትነብር። ሕጂ እቲ ክቡር ዝበሃል ዝወሃበካ ጊፍት ሰብ እዩ። ሕጂ ኸዓ ንዓና ሲ ከምዚ ብቐሊል ሰብ ትረኣይ ኣይኮንክን፣ ቀሊል ቅረፍቲ ኮንካን ካባና ትቐርፍልና ዘለኺ፣ ቀሊል ሸከም ኣይኮነን ካባና ተውርድዮ ዘለኺ። ማለት እቲ መዓልታዊ ህይወት ንነብሮስ በባዕላህና ንፈልጦ፣ ገገዛናስ ባዕልና ንፈልጦ። ያ። ከመይ ንነብር ባዕልና ንፈልጦ፣ ከመይ ሓሊፍና ባዕልና ንፈልጦ፣ ነብሲ ወከፍ ገዛ ማለት እዩ። ሕጂ እንድሕር ናብ ነብስና ተመሊስና ክንሪኦ ኮይንና፣ እቲ እቲኦም ቆልዑ ተለዊጦም ከዓ ዝመጽእ ከዓ ማለት እዩ። ኣሜን። ንሪኦ ራእይ ከዓኒ ካልእ ስለ ዝኾነ፣ እቲ ናትና ሞት ዝበሃል፣ ከምቲ ሰይቲ ነቢያት ሲ፣ እዛ ቅጫ እዚኣ በሊዓ ነው ወደይስ ክንመውት ኢና ያ። ዝበለቶ እሞኒ፣ ከምቲ ዝበለቶ ዘይኮነ ግን ከምቲ ኣምላኽ ዝረኣየላ ኣሜን። ዝነበረት፣ ኣሜን። ኣሜን። ከምኡ ክንነብር ከም ምዃንና እየ ዝኣምን ማለት ኣሜን። እዩ። ሕጂ ዝኸበረ ሰብ እዩ ዝወሃበካ፣ እቲ ሰብ ከዓ እቲ ናትካ ህይወት ይቕጽሎ። ኣሜን። ሕጅስ ቀሊል ነገር ኣይኮነን፣ ስጉምትኺ ቀሊል ነገር ኣይኮነን። ካልኣይ ከዓ ኣነ እንታይ ይብል ኩሉ ግዜ ሲ፣ ኖርወይስ ዋላ ኣነ እዚ ናይ ጂኦግራፊ ሂስትሪ ገለ ኣይፈቱን እየ፣ ሳይንስ እየ ዝፈቱ ትምህርቲ ክመሃር ከለኹ። ሕጂ ዋላ ጂኦግራፊ ኣይተማሃረን። ኣነ ኖርወይ ትበሃል ሰሚዐ ኣይፈልጥን እየ። ብባሽኮቲ እየ ዝፈልጣ ኖርወይ ኣነ። ቆልዓ ከለኹ ሲ፣ ከምዚ ረድኤት ይወሃበና ነይሩ ባሽኮቲ። ካልእ ኣይፈልጣን እየ። ሕጂ፣ እምቧ፣ ናይ ብሓቂ ደ ግን ኣነ ኣብ ኖርወይ በጺሐ ደለኹ ገለ ይብል እየ ሓደ ሓደ ግዜ። እ? ሕጂ እቲ እንታይ ደሎ፣ ምስ ሰጎምካ ዘይብጻሕ ነገር የለን። እታ ዋን ስቴፕ ሲ፣ እንታይ እዮም ዝብሉ ቻይና ሲ፣ ንሓንቲ ጎቦስ ብሓንቲ ጸጸር ምድሪ ባይ ትሃንጻ ይብሉ ምሽ? ያ። ወይ ድማ ተፍርሳ። ያ። ካብቲ፣ ወይ ብምልዓል ሓንቲ ጸጸር ተፍርሳ፣ ወይ ከዓኒ ሓንቲ ጸጸር ናብኣ ብምድሪ ባይ ነፍሲ ወከፍ ሰብ ያ። ትሃንጻ። ሕጂ እስኺ ሓደ ናትኪ ጸጸር ኣቐሚጥኪ ኣለኺ። ኣሜን። ኩላትና እንድሕር ናትና ጸጸር ደርቢና ክትህነጽ እያ፣ ክትዓቢ እያ፣ ኣሜን። ክሰፍሕ እዩ ማለት እዩ። ሕጂ እንደገና ኸዓ ኣምላኽ ዝረኣዮ ራእይ ዋላ ሓደ ሰብ ከፍርሶ ስለ ዘይክእል፣ ኣሜን። እንደገና ኸዓኒ ማቴርያል ዘይኮንክ ትሃንጽ ዘለኺ፣ ሰብ ስለ ትሃንጽ ዘለኺ ሲ፣ ኣሜን። ቀሊል ነገር ኣይኮነን። ንስኺ እንዳተሓጎስኪ ኢኺ ክትነብሪ። ኣሜን። ንሳቶም ከዓኒ ኣዴና እንዳበሉ ክበጽሑ ከዮም ዓመት ዓመት። ኣሜን። ንመጻኢ እውን ዓቢ ነገር እዩ። ከምዚ ሓደ መንግስቲ ኢኺ ትተኽሊ ዘለኺ። የስ። ብጣዕሚ ክቡራት ሰባት እዮም፣ ብጣዕሚ ፈቃራት እዮም። ኣሜን። የስ። ብጣዕሚ ኣነ በቃ ክሪኦም ዝኾነ ቆልዓ እንድሕር ከምኡ ዘለዎ ርእየሲ፣ ጠጠው ኢለ እየ ዘዛርቦ። ዋላ እንድሕር ቦታ ኣለኒ መኪና ይሰቒለ እየ ዘዛውሮ። ያ። ሕጂ ብጣዕሚ እዮም ምስ ፈለጥካዮም ኢኻ ምስ ቀረብካዮም ኢኻ ትፈልጦም። ፍቕሪ ዝምህሩኻ፣ ያ። እንታይነትካ ንስኻ ንባዕልኻ ማንነትካ ዘርእዩኻ ሰባት እዮም። ኣለኒ እንዲ ሕጂ ሓደ ቆልዓ ኣለና፣ ኣነ ወደይ ምሽ ኮምፔር ይገብሮም እዮም ኣብ መንጎ ክልቲኦም። ጆሽዋስ ብምሉእ ልቡ እዩ ዘፍቅረካ። የስ። እቲ ሕጂ ኣብ ዝጠዓሞ እዩ። ምሳይ እንድሕር ቢዝነስ ኣለዎ፣ ምሳይ ጽግዕግዕ ይብል። ምስ ኣዲኡ እንድሕር ኮይና እታ ቢዝነስ ንዓይ ገዲፉ ናብ ኣዲኡ እዩ ዝኸይድ። ጆሽዋ ግን ብማዕረ እዩ ዝቐርበካ እቲ ያ። ታሽሙ። ያ። ሕጂ ሲ እቲ ዓቢ ነገር እዩ እቲ ትካል ከፊትክዮ ዘለኺ ስኢልካ ከምዚ ሰብ ብብዙሕ ነገር ክርኢ ይኽእል እዩ ሰብ ስለ ዝኾነ። ግን ንሱ ክጥምት እየ ይብልክን እቲ ናይ መጀመርያ ፓሽን ናትኪ ኢኺ ክትርኢ ዘለኪ። ያ። ካብ መጀመርያ ዝተሓሰብኪ ሓሳብ ሲ ከተቋርፂ የብልክን፣ ንዓ ኢኺ ክትጥምት እያ ዘለኪ። ሓደ ሓደ ግዜ ኣነ ክድክመኪ ይኽእል እየ፣ ሓደ ሓወይ መፂኡ ከድክመኪ ይኽእል እዩ፣ ገለ ግን እታ ናይ መጀመርያ ሲ በቃ፣ እሱ ይፈልጥ ኢልኪ ክትጓዓዝ ዘለኪ። ኣሜን፣ ኣሜን። ሓንቲ መምህር ኣላሃና ክልተ ወርሓ ገይራ ኣላ ምሳና ካብ ትጅምር ሲ፣ ስሩዕ ትምህርቲ እያ ትምህር፣ እዚ ናይ ሞንተሶሪ ማለት እዩ። ሕጂ ትማሊ ሲ እተን ኣለይቲ፣ ውይ፣ ዶክተር ሰናይት ኢለናኒ፣ መምህር ጀዋን ደኣኒ ነዞም ኦቲዝም ዘይብሎም ኣይደልዮምን ክምህሮም ካብ ሕጂ። ነዚኦም ጥዒመ፣ እዞም ኦቲዝም ዘለዉ ጥዒመ፣ ዋይ እዚኣቶም ደኣ ጥዑማት እንዲዮም ንኽትምህሮም፣ ዋላ ነቲ ምስ መሃርካዮም ዘይርስዕዎን ገለን። ክንደይ ዓመት እያ ከዓ ምሂራ፣ ኤክስፔሪየንስ ተመክሮ ዘለዋ መምህር እያ። ግን ናይ ብሓቂ እቲ ህይወት ንነብሮ፣ ኣነ ሽሕ ግዜ ይብሎም እየ፣ ካብ ኣብ ኣኼባታት ዝውዕል፣ ወይን ከማነይ እዚ ናይ ኣድሚን ናይ ኦፊስ ገለ ክገብር ዝውዕል፣ ኣነስ እቲ ናትኩም ስራሕ እየ ዝደልዮ ዘለኹ፣ ምስቶም ቆልዑት ክውዕል። ናይ ብሓቂ ጥዑማት፣ ናይ ብሓቂ ፈቃራት፣ ብንጹህ ልቦም ስለ ዝገብርዎ፣ ትኽ ኢሎም ስለ ዝኸዱ። And that is why ኣነ ከምኡ ዝብል ዘለኹ ሕጂ ናይ ወለዲ ነገር እታ ሓንቲ ምስጢር ኣላ። ምቕባል ጥራሕ ዘይኮነሲ፣ ምስጓም የድልየኒ። መንፈሳዊ ነገር ብውሽጥኻ ብጣዕሚ ተስፋ ከም ዘለዎም፣ ከምቲ እምነት። ንሳቶም የንብቡኻ እዮም። መን የፍቅሮም? ኣነ ምሽ ሕጂ ይጎንሖም እየ፣ ዲስፕሊን ገብሮም እየ። ኩሎም ግን መፁን እዮም፣ ይሕቆፉኒ፣ ይስዕሙኒ፣ ጉድ ናይት ካይበሉ ይከዱ፣ እንቶም ምሳና ድቅሱ። እንታይ ክትገብርሎም ገለ ብሎኒ? ኖ፣ ይፈልጡ ኣለዉ። እቲ ክቕፅዑ ከለዉ፣ ባውንድሪዝ ስለ ዘድልዮም፣ ቆልዑት ስለ ዝኾኑ፣ ቃል ኣምላኽ እዩ ኸዓ። እቲ ፍቕሪ፣ እቲ ዝበዝሕ ግን ኣብ ፍቕርን you matter ኢና ንብሎም ዘለና። ልክዕ ከም ኦቲዝም ከም ዘይብሎም፣ ከም ኖርማል ሰብ። እና መሰልኩም ኣብ ደገ እኳ ሕለወልኩም ኣላ። እቲ ካልእ ሰብ እምበር ኣይቋሪፀኪ እምበር፣ ኣብ ካልእ ሰብ እዩ እምበር ኣውቲዝም ኢሉ ዝፅውዖ። ኣብዚ ገዛ እኮ ኣውቲዝም ኣይኮኑ። ምክንያቱ ከም ሙሉእ ተቐቢሉ እቲ ሰብሲ ከም ሙሉእ ሰርቭ ይገብሮም ኣሎ እኮ እዩ። ከዚ መቕፃዕቲ ከዓ ድበልከሲ፣ መፅሓፍ ቅዱስ ባዕሉ እኮ መዝሙር ዳዊት ከምኡ ይብል ምሽ? ንቆልዓሲ ሸበጥ ኣይትኽልኣዮ ይብል ምሽ? ሕጂ በዚ ከይተሪስ በዚ ተመለስ ምባልስ መቕፃዕቲ ይኮነ። ያ። And that's it። ሕጂ ኣነ እታ ሓንቲ ደጋጊመ ሕጂ እውን ብኣይና ክንውድእ። ጃስት ተቐቢልና ነዞም ደቅና እዚኦም ካብቶም ብሉፃት፣ ካብቶም ጊፍት ሂብና ኣሎ እግዚኣብሔር። ጊፍት ስለ ዝሃበና ከዓስ ዋላ እቲ ኣጠማምታና ነዞም ኣለይቲ እውን ነዞም መማህራን እውን ከምኡ ኢና ንምህሮም መዓልታዊ። እቲ ረኣይ ክትርእይዎም ከለኹም ነዞም ቆልዑት እዚ ብዓይኒ ናይ እግዚኣብሔር ጌርኩም ረኣይዎም። እንታይ ስለ ዘለዎም እዩ? ጽባሕ ንጎ ንሳቶም ተኣሽሙና ክኾኑ እዮም። ሴቪየርስ ናትና መራሕቲ ክኾኑ እዮም። መሃዝቲ ናይ ዓለም ክኾኑ እዮም። ንርእሴና ኢና ንድቆስ ዘለና፣ ድሕር ደኣ ንዓኣቶም ከም ፊውቸር ፕረስ ጌርና፣ ያ። ዘየበልናዮም ማለት እዩ። So, thank you ዳኒ ሓወይ። We enjoyed this. I'm sure that ቅድሚ ምኻድካ እውን ድሕር ኣድላይነት ኣለዎ ክንደግም ኢና። ፓርት 2፣ ፓርት 3፣ ኩሉ ሻዕ ጸኒሕካ ሼር ክትገብሮ ጸገም የለን። ኣገዳሲ ኣለዎ። ንሱ እንተደይገበርና እውን ብዙም ጌርና፣ ጸገም የብሉን። ነቲ ክተባባዕ ኣለዎ እቲ ሰብ። I think እዋ፣ ምኽንያቱ እዚኦም ቆልዑ እዚኦም ክውፅዑ ደይብሎም እዮም። ኣብቶም ዕፅዋት ክንከውን ከም ዘለና እዩ ደብርሃልና፣ ኩሉ ግዜ ምሽ? ንሳቶም ዕድል ኣይረኸቡ ምሽ ክዛረቡ። ንሕና ከዓ ኣፍና ተኸፊቱ ደሎሲ፣ ክንጥቀመሉ እዩ። ሕጂ ድሕሪ ንሳቶም ንክንከፍቶም ሲ፣ ክንኩሕኩሕ ክንክእል ኣለና። ሕጂ እቲ ፓወር ኣባና ኣሎ። ምብጋስ እምበር ከዓ እቲ ፓወር ውሽጦም እዩ ዘሎ። ናቶም ሓይሊ ኣብ ውሽጦም እዩ ዘሎ። ነቲኣ ከምዚ ቦምባ ምሽ ተዓፅያ ኣላ፣ ንዓ ንምኽፋት ኢና ንሰርሕ ዘለና። ሽዑ እቲ ማይ እኳ ኣብ ውሽጣ እዩ ዝመፅእ። ሕጂ ካብ ውሽጦም ክመፅእ እዩ፣ ኣምላኽ ከዓ ክረድኦም እዩ። ግን እቲ ዝግባኣና ንገብር። እንተ ኣንተ ይበልኳሲ ካብ ኤርትራስ ሓንቲ ስቴፕ ተዘይብገሲ ነርወይ ኣይምበጻሕኩ። ሕጂ ሓንቲ ስቴፕ ከይከርካስ፣ እቲ ናይ መወዳእታ ስለምንታይ ዘይኮነ ኣይብልኒ። ኣብ ኤርትራ ኮይነሲ እዚ ሕጂ ዝነብሮ ዘለኹ ናብራ ስለምንታይ ደይነበርኩ ክብል ኣይክእልኒ። እቲ ዘሎ ሲቹዌሽን ስለ ዝፈልጦ ማለት እዩ። እዚ ሕጂ ግን ዕድላት ኣለኒ ኩሉ፣ ዋላ ናብዚ ክመጽእ እኮ ዋላ ሓንቲ ዝሕዘኒ የብለይ፣ ሕጊ ጥራሕ እየ ዘማልእ። ከምኣ፣ ካብ ሓንቲ ዓዲ ናብ ሓንቲ ዓዲ ብዘይ መንቀሳቐሲ ይንቀሳቐስ ሰብ ኣይነበርኩን ኣነ። That's why ሕጂ ኸ ከምኡ እዩ። እቲ ስቴፕሲ ከተማልኦ ዘለካ ከተማልኦ ኣለካ፣ ክትጓዓዞ ዘለካ ከተጓዓዞ ኣለካ፣ ክትከዶ ዘለካ ክትከዶ ኣለካ፣ ንኽትረኽቦ ማለት እዩ። Just ክንጓዓዝ ኢና፣ እቲ ኣምላኽ ከዓ ክረዳእና እዩ። ኣብ መጨረሻ ሲ ጽቡቕ ክኸውን እዩ። ኣሜን። ኣሜን፣ ኣሜን። ኣክሰፕተንስ፣ ኣክሰፕተንስ፣ ኣክሰፕተንስ። ሓንቲ ነገር ረሲዐሲ ብቐዳማይ ናህና ባንክ መፂኦም ነቶም ማኔጀር፣ "ኪዱ ንስኻትኩም ከ ቅጭ ተምፅለይ ኣለኹም፣ ባንክ ዝበሃል ከማን ኣይደልን እየ።" ሕጂ እታ ማኔጀር እንታይ ትብለኒ? "ኖ፣ ኖ፣ በጃኺ፣ ሕጂ ኣነ ሓዳሽ ማኔጀር እየ ዘለኹ፣ ገለ መለ" ኢላ ልምን ኣቢላ፣ "በሉ ቆፀራ ግበሩ እሞ ምፁ ዳሕራይ" ገለ ኢላ። ድሕሪ ሰሙን ቆፀራ ተገይሩሎም። መፅያ እንታይ ክብሉኒ እዮም ኢለ። ሕጂ ስጋዕ ንጅምረላ እቲ ቆፀራ ግን ብሰዓት እያ መፅያ። ሓደ 10 ደቂቕ ዝኸውን ኣብ ደገ ኮፍ ኢላ ስቕ ኢላ ተዓዚባ። ምስ መፁ ኮፍ ኢልና ስቕ ኢለ ክዕዘብ ፀኒሐስ ኢላሃኒ። ብጣዕሚ ውሽጠይ ተተንኪፉ። ሕጅስ ታንክ ዩ። እቲ ትገብርዮ ዘለኺ ስራሕሲ ታንክ ዩ ገለ መለ ኢላ። እንታይ ክንገብረልኩም ከም ባንክ ኢላሃኒ። ወይ ገንዘብኩም እትረፈኒ ኢለ። ዋላ ሚልዮን ክንበኩም ኢና ተትብሉኒ ሕጂ ኣይንደልን ምበልኩም ሰንቢዳ። ኢሂ ኢላሃኒ። ክንደይ ይሰርሑ ኣብቲ ናትኩም ብራንች ኣብዛ ዓዲ ኢላ። 300 ኢላሃኒ። 300 ሰራሕተኛ ወይ ሰብ ሶሻል ካፒታል ንብሎ ሃቡኒ ክምህሮም ብዛዕባ ኦቲዝም። ሰፍሕ። የስ፣ ድሕር ደኣ ነቲ ኣዌርነስ፣ እቲ ኣክሰፕተንስ እንታይ ኢና ንጣሽሙ ነደልድለሎም ኣለና ንደቅና ማለት እዩ። ቢኮዝ ጽባሕ ንጎ ኣክሰፕት ክግበሩ እዮም። ኣብ ባንክ ክሰርሑ እዚኣቶም ናይ ቁፅሪ ናይ ገለ ከምቲ ትፈልጦ ብጣዕሚ ብሪልየንት እዮም። ብጣዕሚ። ኣብ ባንክ ክሰርሑ ክደልዮም ግን ብሰንኪ እቲ ህዝቢ ደይ ምፍላጥ ብዛዕባ ኦቲዝምን ገለን ግን እቶም ቆልዑት እቶም ደቅና ክንፀሉ እዮም ማለት እዩ። ሕጂ ስጋዕ ክንድኡ ትሓስቢ ኢላሃኒ። እወ፣ ገንዘብ ዋላ ሚልዮን ድሕር ሂብክኒ ሜይቢ ኣብ ዓመት ትውዳእ ትኸውን። መጻኢኦም እዞም ቆልዑት እዚኦም ግን እንታይ እዩ? ባይታ። ባይታ ክንፈጥረሎም ኣለና። The same thing። ወለዲ ድሕር ባይታ ካብ ሕጂ ክንፈጥረሎም ዘይፈተና፣ እቶም ካልኦት ናባና ግደፍዎ ደሓን። ከምዚ ንገብሮ ዘለና ንሆቴላት ከይድና ድዩ ናይ ኣይቲ ካምፓኒ ብዘይ ብኡ በዓል ዓዲ እንግሊዝ ደፍነትሊ ጀሚሮም እዮም። ኣይቲ ካምፓኒስ ኦቲዝም ድሕር ዘይብልካ ኣየእትዉኻን እዮም። ናይ ጉግል ከምኡ፣ ፌስቡክ ከምኡ፣ ዓበይቲ ባንክታት ከዓ ከምኡ። ሕጂ ተስላ ርእይዎ ኣለዎ እንድዮም። የስ፣ ኤግዛክትሊ። ሕጂ ናይ ዓዲ እንግሊዝ ደፍነትሊ ዝጀመሩሉ ግዜ ነይሩ። ዳትስ ዋይ ንወደይ ከዓ ኩሉ ሻዕ ኣብቲ ሲቪ ኦቲዝም ከም ዘለካ ትዛረብ። ኣነ ከዓ ኢንተርቪው ክትገብር ከለኻ ስራሕ ከዓ ኦቲዝም ኣለኒ በል። ዳርጋ ሕጂ ሲ ታሽሙ እያ፣ ከም ዲግሪ እያ ኮይና ዘላታ ናይ ኦቲዝም። ግን እንታይ እዩ ክጠቅም? ናይ ደገ ድሕር ደኣ ተቐባልነት ረኺቦም ኣብ ውሽጢ ገዛ ድሕር ዘይተቐባልነት ዘይረኸቡ ማለት እዩ። ያ፣ እቲ ናይ ደገ ክወስዶም እዩ። ዋይ? ናታቶም ስኪል ይደሊ ኣሎ። ጽፉፋት እዮም ኣብ ኣሰራርሕኦም። ኣይሕስውን እዮም፣ ኣይሕስውን እዮም። ትኺሎም እዮም ዝኸዱ። ዘረባ ብዙሕ የብሎምን፣ ሃተፍተፍ ቀጠፍጠፍ የብሎምን። መን ኤምፕሎየር ወይ መን ካምፓኒ እዩ ንዓቶም ዘይደሊ? ተመሊሶም ግን ድሕር ንሕና ተቐባልነትን ከምቲ ንሳቶም ነቲ ስርሖም ሪኦም ግቡኦም ዝኸፍልዎም ዘለውን ገለ እንድሕር ዘይረኸቡ፣ ድሕር እቲ ፍቕሪ ዘይረኸብዎ ኣብ ገዛ ግን መፂኡ ኣሎ እንድዩ። ዋ፣ ወደይ ክረኣይ ኣይደልን እየ፣ ዋ፣ ክፍለጠለይ ኣይደልን እየ ድሕር ንብል ኣለና ኮይናስ ኦልሬዲ እንታይ ኢና ንብሎ ዘለና? ነቲ ቆልዓ ኣኺሉካ እዩ። ኣነ ብኣኻ ሓፊረ እየ፣ ከሲረካ እየ፣ ግቡእኻ ክገብረልካ እየ፣ ብሕቡእ ግን። በቃ ተወዲኦም ኣለዉ እዞም ቆልዑት። ብውሽጦም ሲ ሕምሽሽ ኢሎም እዮም ዘለዉ ማለት እዩ። እሞ ንሳ ክንምሕፀን ንደሊ፣ ስጋዕ ንምለሰኩም። ክቡራት ተዓዛዘብትና፣ ተዓዛዘብትና ርእየ፣ ኩሉ ሻዕ ከምኣ እየ ዝብል፣ ተዓዘብትና። We'll be back. I think ሕጂ ከም በዓል ዳኒ፣ ካልኦት ወለዲ እውን ንፉዓት ኣለዋ፣ ክንምለሰኩም ኢና። ተስፋ ክኾነኩም። But እዚአን ምዕዶ እዚአን ሲ I'm sure ኣይወሓዳን፣ ብዙሕ እዩ። እቲ ናጌትስ ንብሎስ ካብ ኩሉ ወሲድክን ክትጥቀምሉ ትኽእሉ ኢኹም እሞ፣ thank you። ስጋዕ ካልእ ግዜ ንራኸብ።